سلام طعنا باللي زخبركم تخاتلتي جامبو ميديا هاوس نلومي 26 تقمتي 2018 ناقوزات راقز تدالو علتاو زيناتات حيزنا قريبنا لنا فلما رأست زينا نعصر 4 عامتات هاب إسرائيل زتنحى إيرتراوي نابها قرو تسوقيقو أمباسادر إثيوبيا أب كينيا جنرال باج عدبلي عسب 100% نا إثيوبيا كبل تزاريبو كينات حد السودان أب تاريخ عالم اتزخفأ سباو قلولاوي تباهيلو زانتا غانتانا مرحز موتا أسلطاني لبو بزحات سيرو مليونات أمريكان حرقات أميت كم زنزلالوهم صبصبات أملاخيتهم زخبركم تملكتنا نشانالنا شير لايك سبسكرايب ايترسو نايزيومن كالوت نزرزر زينا كم تسعب كأربيو سناي مكستان بريزيدنت إسرائيل إساياس أفورقي متتاو حيلتات دقان وطرتات قرن أفريكا كم زقادد قاليزو بريزيدنت إساياس أفورقي أب قبزي ناي حموش تمالتات مبزاح كايد كم زغني زفلت خوينو أب عدوتو مس كايرو نيوز تتباهلة تلفزيون تهاجر سفيح قال محتت أكايدو أب قدايك أي بحر زوا قرن أفريكان كومون أقور أفريكان حبرة أفريكان تزامت تزاباتات عملكيتو نزقرب اللحطو ملاشيبو أب زوا قرن أفريكا زلو قرقوسات بسك متتتاو زتفلالي حيلتاتن منقستاتن زتحلالخ مخان دما تزاريبو أتي أبدن هاجرات زرزولو شجر وشتاو ترازي كونت زباون كابو حليفون عالم لخاوي بمبال دما كونتات سوماليا إثيوبيان دوب سودانن كم أبنت قليزو بشمت أجم اتن هاجرات نمفتحنا تبهاله ببقوانو زلاخ فولي لوخ ججلة دبلوماسياتاتن عقونو تحالفو تقدس النت أبز زبان نت كونتات ممليسو يحلالوهون زي فتح يجبرن كم زلون حبيرو سلازم تتتاو حيلتات وزايك عند مخنات نايتهم شجرات مخانو زي جلت بريزيدنت إساياس نمخانو منيو حلفنت أسكيموهم كبل حاتيتو اتحلفنت بقاندو وشتاوي بمبال دما كاب زخون يخون ودب عبي يخون نشتي زباوي يخون عالم لخاو حيلي زخون يخون متتتاو زحاتت يلن كبل دما أبريهم أبز زوبان زقات متقم بعلاتهم سب قداي كفوتو كم زقبا أسميرلو كيح بحر ملكيتو دما عالم لخاوي مسمرات بدرجة عالمون بوليتيكاوي مدرخ مخانو بمملكات هاجرات زوبا كاب زخون وجن العلي دحننت نايزي أهجراو مسمر ماي ناي من رجقات حلفنت ألوان كبل أفليتو مسمر ماي نموحات أبركتو كلن هاجرات كيح بحر مخانو دما أجنزيبو سلازا هاجرات زوبا نزي أهجراو مسمر ماي نموحات أبركتو أب مقبر حلفنتن كواز كم زلوانن كاب حيلتات وزاي زي كونس بعلاتن تن هاجرات بقدامنت جماجم بحرتاتن كو حسا كم زقبا أتحساسيبو إرترا جماجم بحرة كتوحس تخيل يازبله بريزيدنت إساياس كالوت هاجرات سوماليا يمن جيبوتي سودان سعود عربن جماجم بحرن كو حسا يخلا ينكبل جاليزو نحبرة أفريقيا ملكيتو أبزهبو مبرهي حبرة أفريقيا نزي أهجر أفريقيا زسايا زلو زجمات كقدمون كفتحون عامية ولنيلو نزود قت حلفنت زوستا دما بعلن أبال هاجرات ينكبل بريزيدنت إرترا إساياس أفورقي جاليزو نعسر 4 عامتات أب إسرائيل زتنحى إيرتراوي نبها قرو تسوقيقو تباهيلو أب إسرائيل نعسر 4 عامتات كأمات زتنحى دقا في منقست مخانو زي تزربلو والكسب زحلف سونين أب إيرترا كم زتسوقاقا تسابتساب إيورساليم بوست تحبيرو قدم حزي أب إسرائيل زأمت إيرتراوين دقا في الناتقبر اللوم ناب رواندا تمليسو مكوان تنبرو ناب إيرترا مسكواقنا زي نايفلما مخانيو اتحبريتا زرد أب خلطة مسكرم إسرائيل سلستن أب قوزاتر أوروبايان أب منقو دقفت منقست إيرتران تقامتن أب العفيف بستل على جدت أبلات بوليس إسرائيل زركبوهم بوحدو 250 سبات كم زأصولون 10 سبات بتأييد كم زتوقعون مع خنات زينا إسرائيل أقل حين من بارن زذكريو بتوسخي أبي إسران 4 نحاسة خلطة شحن إسران 4 دما كل يوم أكلات بحد حدهم بستفتر عجرجر كل التكموتن تلو كالوت شومون تدما بخبير كم زتوقعو تجليزو إذا حد حداو جدت نتهم بزي تأمام فقد أبتها جر كأمة أوزت أنحو إيرتراوين كنتاتهم كبئس كم زجبرو كجلزوت أنيحهم يوم إذهم أبها جرم بزلو بالشو سرعة هاديمهم بزح واقع خفيلهم رجعتن دحننتن دليوم أب إسرائيل زتعاقب سدتنياتات مسألة ونابران صنوع حق سدتنياتات إسرائيل إن تقلص يوم زنوريبل صبت بي بي سي قدم 10 عامات حيزهم أب إسرائيل زأمتو إيرتراوين كان قاي برايست مليهم بسرحهم أبركتو ناجبرو دقوم يعوي كوانتلو بمنجست إسرائيل كم سدتنياتات وقعوا فلتو كم زي بلوميو زجلات اتحزي كاب إسرائيل تباري رجل إيرتراوي أب نحاسة إسراء 11 بزي حقا من جديد دحر مئتاو أب تهاجر كأمة
ክቅመጥ ዝጸንሐ ካብ ሓዳሩ ዝተፈትሐን ኣቦ ሓደ ውልድ ምዃኑ ተፈሊጡ ሚያዝያ 2025 ኣቆጻጽራ ኣውሮፓውያን ጎዞሞ ኣብ ኢዱ ሒዙ እንተሎ ብፖሊስ ኣብ ትሕቲ ቀይዲ ድሕሪ ምእታው ብተቆጻጻሪ ሓለዋዶብ ጉዳዩ ክስማዕ ተገይሩ እዩ ንስድሩ ብምፍርራሕ እውን ተጠርጢሩ ከም ዝነበረ ተሓበሬታ ይገልጽ ድሕሪ መስርሕ ፍርዲ ድማ ኣብ ራማል ናብ ዝርከብ መዳጎኒ ጌቮን ተሰጋጊሩ ክብል ጸብጻብ ቢቢሲ ኣመላኺቱ ኣብ ጌቮን ኣብ ዝጸንሐሉ ደጋፊ ስርዓት ኣስመራ ምዃኑ ስለ ዝተረጋገጸ ንጉዳዩ መልኪቱ ብዝቐረበ ርእይቶ መሰረት ድማ ክስጎግ ተኣዚዙ ዝሓለፈ ሰኒ ቅድመ ቀትሪ ብዝምልከቶም ኣካላት መንግስቲ መስርሕ ምጥራዝ ኣብ ግብሪ ክውዕል ምጅማር ድማ ተሓቢሩ ድሕርቲ ኣብ 2023 ኣብ መንጎ ኤርትራውያን ዝተኻየደ ግጭት መንግስቲ ኤርትራ ብሚኒስተር ዜና ኣቢሉ ኣብ ዘውፅአ ሓበሬታ እቲ ተግባር ንሞሳድ ሓዊሱ ብዓበይቲ ትካላት ስለያ ዝምወል ምዃኑ ሓቢሩ ነይሩ እዚ ደጋፊ መንግስቲ ምዃኑ ዝተነገረሉ ናይ ፈለማ ካብ እስራኤል ናብ ኤርትራ ዝተሰጎገ ሰብ ቅድሚ ኣብ ሃገራዊ ምዕርፎ ነፈርቲ ኣስመራ ምዕላቡ ብኣዲስ ኣበባን ካምፓላን ኣቢሉ ክሓልፍ እዩ ተባሂሉ እንተኾነ ግን ካብ ዝተፈላለዩ ሃገራት ዜጋታቱ ክቕበል ፈቃደኛ ከም ዘይኾነ ክንገረሉ ዝጸንሐ መንግስቲ ኤርትራ ክህቦ ዝኽእል ግብረ መልሲ ኣይፍለጥን ይብል እቲ ጸብጻብ መርበብ ሓበሬታ ኢሚግሬሽን እስራኤል ከም ዝሓበሮ ልዕሊ 18 ዓመት ዝዕድሚኦም ልዕሊ 15500 ኤርትራውያን ከም ዘለው ብተወሳኺ ልዕሊ 7000 ትሕቲ ዕድመ ህጻናትን ቆልዑን ኣብ እስራኤል ከም ዘለው ይግመት አምባሳደር ኢትዮጵያ በኬንያ ጀነራል ባጫ ደበሌ ዓሰብ 100% ናይ ኢትዮጵያ ያክብል ተዛሪቡ ዓሰብ ቀደም በሽርሕን ተንኮልን ኤርትራ ዝተዋሃበት ያ ሕዚ ግን ዓሰብ ዝመልስ ኢትዮጵያ ወለዶ መጽሎ ክብል ድማ አፍሊጡ ጀነራል ባጫ ደበሌ ሕዚ ዓሰብ ናትናያ አይኮነትን ዘይኮነስ ከመይ ንመልሳ ዝብል ጉዳይ ወሳኒሉ ብጉልበት ዝተወሰደ ብጉልበት መምላስ ይካኣል እዩ ዝበለ ባጫ ደበሌ ቅዋም መንግስቲ ኢትዮጵያ ግን ከምኡ አይኮነን ክብልውን ገሊጽ እዩ እንተኾነ ግን ክፉ እንተመጽዩ ካለ አማራጽውን ክህሉ ከም ዝኽእል አፍሊጡ ኤርትራ ምስ ኢትዮጵያ ምትሕባር እንተ ትገብር ነራ ዝተኸበረ ህዝብ ኤርትራ ብዛኣረጉ ጥንታውያን አቑሑ ዝተመለ ሙዚየም ኣብ ትመስልን ራእይ ዘይብላ ሃገር ተጨቂኑ ኣይምነበረን ክብል ባጫ ደበሌ ተዛሪቡ መንግስቲ ኤርትራ ላዕላውነት ኢትዮጵያ ይጥሕሳሎ ክብልውን አምባሳደር መንግስቲ ኢትዮጵያ ኣብ ኬንያ ጀነራል ባጫ ደበሌ ከሲሱ መንግስቲ ኤርትራ ካብ ውሽጣዊ ጉዳይ ኢትዮጵያ ኢዱ ክስሕብን ምስ ሕወሓት ዝፈጥሮ ጽምዶውን ደው ከብልውን ጀነራል ባጫ ደበሌ አጠንቂዩ ኣብ ውሽጢ ኢትዮጵያን ዘለው ጽንፈኛታት ትገብሮ ደገፍ ደው ተዘይቢልካ ናይ ግዜ ጉዳይ እምበር ዓስና ክንከላኸሊና ክብልውን ጀነራል ባጫ ደበሌ አጠንቂዩ ጽምዶ ኣብ ልዕሊ ህዝቢ ትግራይ ዝተፈጸመ ካልእ ክህደት ምዃኑ ዝገለጸ ባጫ ደበሌ ሌባ ሰላምን ምርግጋዕን ኣይፈቱን ብምባል ንመራሕቲ ሕወሓት ዘረፍቲ ክብል ገሊጽዎም ኣብ መንጎ ኤርትራን ኢትዮጵያን ዘሎ ወጥሪ እናሰፍሐ ይኸይዳሎ ብተመሳሳሊ መንግስቲ ኢትዮጵያን ሕወሓትን ቅድሚ 3 ዓመት ዝተበጽሐ ስምምዕ ሰላም ፕሪቶሪያውን ናብ ሓደጋ ዝእቱ ምንቅስቓሳት የብዝሑ ምህላዎም ዝፍለጥ እዩ ፊልድ ማርሻል ብርሃኑ ጁላ ሕወሓት ክንቀላለዎ ክብል ኣብ ቀረባ መዓልታት ምዝራቡ ዝፍለጥ እዩ ብወታደራውን ፖለቲካውን መራሕቲ ትግራይውን ብፍላይ ምዕራብ ትግራይ ብሰላማዊ መንገዲ ተዘይተፈቲሑ ናብ ኩናት ንምእታው ከም ዝግደዱ ዘመላኽቱ መረዳእታታት ክስምዑ ቀኒዮም እዮም ብኻልእ ወገን ኣብ መንጎ መንግስቲ ኤርትራን ትግራይን ተፈጢሩ ዝበሃል ርክብውን ዕላዊ ናብ ዝኾነሉ ብርኪ ይሰጋገር ምህላው ይግለጽ ኣሎ ንመንግስቲ ኤርትራ ቅርበት ከም ዘለዎ ዝግለጽ ዝተፈላለዩ ሓበሬታታት ዝውዝዕ ማእከል ምርምርን ስነዳን ቅዱሳት ሃገራውያን ነቲ ሕወሓት ክንቀላለዎ ዝብል ዘረባ ፊልድ ማርሻል ብርሃኑ ጁላ ዘይሕሰብ ክብል ገሊጽዎ ኣብ 2020 መዓንጡ ገቲሩ ዘወፈረ ሰራዊት ኤርትራ ምስኡ ስለ ዝነበረ እዩ ድማ ኢሉ ሕዚ ሕወሓት ክንቀለልዩ ግንኸ ምስ መን ኮይኑ ዓቕሚ ከለዎ ዶ ዝብል ሕቶ መልሱ ዓቕሚ የብሉን እዩ ክብል ድማ ገሊጹ እዩ ኣብ ሱዳን ኣብ ቀብሪ ዝነበሩ ሓዘንተኛታት ብመጥቃዕቲ ድሮን ከም ዝተቐተሉ ተሓቢሩ ኣብ ሰሜን ሱዳን ኮርዳፋን ኣብ ዝተባሃለ ኣብ ትሕቲ ቁጽጽር ሰራዊት ሱዳን ኣብ ዝርከብ ከባቢ ይካየድ ዝነበረ ስነ ስርዓት ቀብሪ ኢላማ ዝገበረ መጥቃዕቲ ድሮን ብውሕዱ 40 ሰባት ከም ዘቐተለ ሰበስልጣንን ተሓለቕቲ ሰብኣዊ መሰልን ገሊጾም እቶም ሓዘንተኛታት ኣብ ዳስ ተኣኪቦም ከም ዝነበሩ ብምግላጽ ብሓይልታት ዳዕሚ ሳሪዕ ዝተፈጸመ መጥቃዕቲ እዩ ኢሎም ኣለዉ እቲ ዕጡቕ ጉጅለ ግን ክሳብ ሕዚ ርእይቶ ኣይሃበሉን ተባሂሉ ኣብታ ንርእሰ ከተማ ካርቱም ምስ ምዕራባዊ ዞባ ዳርፉር እተራኸብ ስትራቴጂካዊ ከተማ አልዑበይድ ብዝተፈጸመ መጥቃዕቲ ብዙሓት ናብ ሆስፒታል ቅድሚ ምብጽሖም ከም ዝሞቱ ተገሊጹ ኣብቲ ብነዳዲ ዝሃፍተመ ከባቢ ኮርዳፎ ጽዑጽዕ ውግእ ከም ዘሎ ጸብጻባት የመላኽቱ ከምዚ ዓይነት ግፍዒ ገበናት ኩናትን ገበናት አንጻር ሰብኣውነትን ክኸውን ከም ዝኽእል ኣህጉራዊ ቤት ፍርዲ ገበን ICC ኣጠንቂቑ መራሒ ዳዕሚ ሳሪዕ ንዝፈጸሞ ጥሕሰታት ክምርመር ቃልኣት እኳ እንተነበረ እቲ ወታደራዊ ጉጅለ ግን እቲ ኣብ አልፋሻር ዝፈጸሞ ቅትለት በዓል
ተምሳሌት ዝተደፋፈዩ ዝብል ሰፊሕ ክስተታት ነፂጉ ወሎ ክብል ቢቢሲ ጸብጺቡ ዋና ጸሓፊ ሕቡራት ሃገራት አንቶኒዮ ጉተሬስ ኣብ ሱዳን ዝካየድ ዘሎ ዓመጽ ብቁልጡፍ ደው ክብል ጸዊዖም እዮም እቲ ሰብኣዊ ቅልውላው ድማ ብቁልጡፍ እናገደደ ይኸይድ ከም ዘሎ አጠንቂቖም አሜሪካ ምስ ካልኦት ሃገራት ብምዃን ምቁራጽ ተጻብኦ ክግበር ነቲ ኩናት ደው ንምባል ዝሕግዝ ፍኖተ ካርታ ክደፍእ ጸኒሓ እያ እንተኾነ ግን ኣብ ስዑድ ዓረብን ባህሬንን ተደጋገምቲ ዝርርባት ሰላም እኳ እንተተኻየዱ ዛጊድ ግን ክሰምር ከም ዘይኸኣለን ክልቲኦም ወገናት ድማ ተኹሲ ደው ኣብ ምባል ክስማዕምዑ ድሌት ከም ዘይብሎምን ተሓቢሩ እቲ ኩናት ኣብ ሚያዝያ 2023 ኣቆጻጽራ ኣውሮፓውያን ካብ ዝለዓል ንድሓር ልዕሊ 150,000 ሰባት ሞይቶም ኣስታት 12 ሚልዮን ድማ ካብ ቤቶምን ንብረቶምን ተመዛቢሎም ከም ዘለው ጸብጻባት ኣመላኺቶም ውድብ ሕብራት ሃገራት ድማ ንኩናት ሕድሕድ ሱዳን ዝዓበየ ሰብኣዊ ቅልውላው ዓለም ክብል ገሊጽዎ ፕሬዚደንት ሶሪያ አሕመድ አልሻሪ ናብ ዋይት ሃውስ ከምርሕዮም ተባሂሉ ኣብ ታሪኽ መራሕቲ ሶሪያ ድሕሪ 80 ዓመት ዋይት ሃውስ ዝረገጹ ፈላማይ ፕሬዚደንት ክኾኑ ድማ ትጽቢት ይግበር ዋይት ሃውስ ፕሬዚደንት ዶናልድ ትራምፕ ኣብ ፖለቲካ ዓለም ሰላም ንምምጻእ ዝኸድዎ ርሕቀት ዘረጋግጹ ይክብል ነቲ ጉዳይ ገሊጽዎ ቀጻሊ ሰኒ ናብ ዋይት ሃውስ ከም ዘቕንዑ ዝተገለጹ ፕሬዚደንት ሶሪያ ኣብ ዝሓለፈ ጉንበት ምስ ፕሬዚደንት ዶናልድ ትራምፕ ኣብ ስዑድ ዓረብ ከም ዝተራኸቡ አልጀዚራ ኣዘኻኺሩ ዶናልድ ትራምፕ ቅድሚ ኣዋርሕ ናብ ማእኸላይ ምብራቅ ቅልቅል ምባሎም አሜሪካ ኣብ ሶሪያ ዘለዋ ፖሊሲ ክትልውጥ ከም ዝገበራ ተሓቢሩ ፕሬዚደንት ሶሪያ አልሻርዓ እውን ካብ ሩስያ ክሳብ ፈረንሳይ ካብ ቱርኪ ክሳብ አሜሪካ ዑደት ናይ ምስላጥ ምሽጥሮም መንገዲ ዲፕሎማሲ ምምራጾም ዘረጋግጽ ስጉምቲ እዩ ተባሂሉ ኣብ ዋይት ሃውስ ኣብ ዝህልዎም ጻንሒት ኣብ ዞባዊ ጉዳይ ምስ ፕሬዚደንት አሜሪካ ዶናልድ ትራምፕ ክመኽሩ እዮም ተባሂሉ ከም ጸብጻብ አልጀዚራ ሰሜን ኮሪያ ሚኒስተር ምክልኻል አሜሪካ ዑደት እናገበሩ ኣብ ዝነበሩሉ እዋን ሮኬታት ተኩሳ ሰሜን ኮሪያ ሚኒስተራት ምክልኻል አሜሪካን ደቡብ ኮሪያን ክልቲአን ኮሪያታት ኣብ ዘዋስን ከባቢ ዑደት እናገበሩ ኣብ ዝነበሩሉ እዋን ሮኬታት ተኩሳ ሰሜን ኮሪያ ኣብ ዝሰሙን ብዙሕ ምውንጫፍ ሮኬት ስርዓታ ናብ 10 ዝጽጉዕ ሮኬታት ምትኳሳ ጦር ደቡብ ኮሪያ ኣፍሊጡ እቶም ሮኬታት ኣብ ምዕራባዊ ፓሲፊክ ውቅያኖስ ናብ ዝርከብ ማያዊ ኣካል እንትኸውን ዘብጽሕዎ መጠን ጉዳት እናጻረየ ከም ዝርከብ እቶም ሚኒስተር ምክልኻል ተዛሪቦም ዝተወንጨፉ ሮኬታት ሚኒስተር ምክልኻል አሜሪካ ፔት ሄግስተን ናብ ደቡብ ኮሪያ መዘነኦም አሁን ጂኦ ባክን ካብ ወታደራዊ ምንቅስቃስ ነፃ ኣብ ዝኾነ ከባቢ ዝገብርዎ ዑደት ሓደ ሰዓት ቀዲሙ ከም ዝኾነ ተሓቢሩ ሰሜን ኮሪያ በተመሳሳሊ ቅድመ መዓልታት ፕሬዚደንት ደቡብ ኮሪያ ሊጂ ሚያንግ ምስ ቻይና መዘነኦም ሺ ጂንፒንግ ኣብ ዝተራኸብሉ ኣኼባ ምትሕባር ኢኮኖሚ ኤስያ ፓሲፊክ መዳፍዕ ሮኬታት ተኪሳ እያ ክብል ሚኒስተር ምክልኻል ደቡብ ኮሪያ ኸሲሱ ኣብ አሜሪካ ልዕሊ 40 ሚልዮን ዜጋታት ኣብ ሓደጋ ጥሜት ከም ዝወደቁ ተሓቢሩ ምምሕዳር ትራምፕ ዳግም ናብ ስልጣን ካብ ዝምለስ ንዩኒሴፍ ሓዊሱ ካልኦት ወሃብቲ ደገፍ ትካላት ስርሖም ብኣግባቡ ንከይሰርሑ በጀት ክንክ ምግባሩ ሲዒቡ ህይወት ብሚልዮናት ዝቑጸሩ ዜጋታት ዓለም ኣብ ሓደጋ ክወድቕ ይገብር ብምህላው መራሕቲ ሃገራትን ከም ቢልጌት ዝበሉ ሰብ ሃፍቲ ዓለምን ብዓይኒ ሰብኣውነት ተኣሞታት እናተኣናገደ ጸኒሕ እዩ ማዕጸልታ እዚ ድማ ትካል ሓገዝ ምግቢ አሜሪካ ወይ ከዓ SNAP ዝወሃብ በጀት ብምንካዩ ሓደጋ ጥሜት ፈጥር ይኽእል እዩ ብዝብል ኣስታት 42 ሚልዮን ዜጋታት ኣብ ስጋት ይርከቡ ክብል ኤልሞንዶ አሜሪካ ጸብጺቡ ካብዚኦም ቶም 10 ሚልዮን ዘራሓረጎም ካብ ደቡብ አሜሪካ ዝኾኑ አሜሪካውያን እንትኾኑ ብፍላይ ካብ ሓደ ታሕሳስ 2025 ጀሚሩ ሕጽረት ምግቢ ከየጋጥሞም ኣብ ከቢድ ወጥሪ ይርከቡ ኣብ ዝሓለፈ ብሴኔት አሜሪካ ውድቅ ዝኾነ ደሞዝ ክፍሊት ንናይ ጸጥታ ጽሬትን ካልኦት ሰራሕተኛታትን ድጎማ ክረኽቡ ኣይከኣሉን እዚ ዝኾነሉ ዲሞክራቲክ ትካላት ጥዕና ሓገዝ ብምምሕዳር ትራምፕ ክዕጾ ስለዝተገበረ ነቲ ኣብ ሴኔት ውድቅ ዝኾነ ድጎማ ሰራሕተኛታትን ዜጋታትን ከም ጆሃ ማለት እውን እዘን ገበርቲ ሰናይ ጥዕና ካልኦት ትካላትን ናብ ስራሕን ይምለሳ እንተዘይኮይኑ ድጎማ ኣይጸድቕን ብምባል እንሆ ንሕድሕድ ዜጋ ብወርሒ $332 ዝቕበሉ ዝነበሩ ዜጋታት ሓገዞም ድሕሪ ምቁራጹ ኣስታት 42 ዜጋታት አሜሪካ ኣብ ስጋት ጥሜት ወዲኦም ይርከቡ መደበሩ ኣብ ስፔን ዝገበረ ዓለም ለኸ ግልጋሎት ዜና EFA ከም ዝሓበሮ ዝሓለፈ ዓርቢ ክልተ ዳያን አሜሪካ እቲ ሓገዝ ጠጠው ከይብልን
ንሪፐብሊካን ውሳነ ዝሕለፉ እኳ እንተኾኑ እቲ ሓገዝ ንህዝቢ ክባጻሕ ብዛዕባ ምዃኑ ግና ብርግጽ ዝተፈለጠ ነገር የለን። ነዚ ስዒቡ ፕሬዚደንት ትራምፕ ኣብ ገጽ ማሕበራዊ ትሩዝ ብዛዕባ እቲ ምሃብ ሓገዝ ሕጋዊ ደብዳበ ካብ ቤት ፍርዲ እንተዘይመጽኡ እቲ ሓገዝ ክወሃብ ከም ዘይኽእል ዝሓበሩ እንትኾኑ ምስ ዝተኣሳሲሩ እውን ምድንጓያት ክፍጠር ከም ዝኽእል ኣጠንቂቖም። ክፍሊ ሕርሻ ኣሜሪካ USAID ብወገኑ ንትካል ሓገዝ ምግቢ ኣሜሪካ ዝወሃብ በጀት ዘይልቀቕ እንተኾይኑ ካብ ካዝና ንሓገዝ ተባሂሉ ዝወፅእ ገንዘብ ክህሉ ከም ዘይግባእ ገሊጹ። እዛ ኣካይዳ መንግስቲ ኣሜሪካ ድማ ካብቲ ትካል ሓገዝ ትሑት መነባብሮ ንዘለዎ ምስራት ትበጽሕ ዝነበረት ወርሓዊ ክፍሊት $332 ጠጠው ክትብል ከም እትኽእል ዜጋታት ስጋቶም እናገለጹ እዮም። ጋንቶም ኣብ መምራሕና ሃለወት ህይወቶም ዝሓለፈ ኣሰልጣኒ ልቡ ብዙሓት ሰይሩ ዝሞተ ኣሰልጣኒ ልቡ ብዙሓት ዝሰበረ ፍጻመ ተባሂሉ። ቦስኒያዊ ኣሰልጣኒ ምላድን ዚዛቫችን ኣብ ዝሓለፈ ሰኒ ኣብ ሊግ ሰርቢያ ጋንቶም እናመርሑ ኣብ ዝነበረሉ እዋን ብዝነበረ ሕማም ልቢ ከም ዝሞቱ ይዝከር። ሃንደበታዊ ሞት እቶም ኣሰልጣኒ ንኣፍቀርቲ ስፖርት ብሓፈሻ ንብዙሓት ሰብ ልቢ ዝሰበረ ኣሕዛኒ ፍጻመ ተባሂሉ። ወዲ 44 ዓመት ኣሰልጣኒ ምላንድ ጋንቶም ምስ ራዲንች ማላዶስ ኣብ ዝነበሮ ግጥም ኣብ መበል 22 ደቂቃ ናይቲ ጸወታ እዩ ህይወቶም ሓሊፉ። ሕልፈት እቶም ኣሰልጣኒ ኣብ ሜዳ እናሃለዉ ንምስማዕ ዝተገደዱ ተጻወትን ኣባላት እታ ጋንታን ኣብ ኣዝዩ መሪር ሓዘን ምእታዎም ተሓቢሩ። ኣሰልጣኒ ምላድን ነታ ጋንታ ካብ ዝረኽብዋ 2 ሰሙን ከም ዝኾነን ሳልሳይ ጸወታኦም ኣብ መምራሕ እናሃለዉ እቲ ክስተት ከም ዘጋጠመ ተሓቢሩ። ፌደሬሽን ኩዕሶ እግሪ ሰርቢያ እውን ብሃንደበታዊ ሕልፈት እቶም ኣሰልጣኒ ዝተሰምዖ ሓዘን ገሊጹ እዩ። ኣመወዳታ ካብ ማሕበራዊ ሚድያ ዝረኸብናዮ ዘገርም ዝበልናዮ ዜና ከነካፍለኩም። ጀሲካ ዝተባህለት ኣሜሪካዊት ካብ ሓደጋ መኪና ንዘድሕና ሰብ ምኽሳሳ ትኹረት ማሕበራዊ ሚድያታት ስሒቡ። ኣብ ሰሙን ሰሙያ ሕጊ ኣሜሪካ ኣብ ሓደ ጉዳይ ብዓይኒ ሕግን ሞራልን ክከራኸሩ ምኽንያት ዝኾነ ጉዳይ ጀሲካ ብፍሉይ ኣብ ማሕበራዊ ሚድያ ቲክቶክ ትኹረት ብዙሓት ስሒቡሎ። እዚ ጉዳይ ጀሲካ ዝተባህለት ጸሊም ክዳን ዝተኸደነት ሰበይቲ ሄድፎን ሰኪዓ ኣብ ስልካ ትኹረት ብምግባር ናብቲ ጽርግያ ክትሰግር ተምርሓላ። ቅንዕ ኢላ የማን ጸጋም ዘሎ ኩነታት ኣይተዓዘበትን። ኣብ ተመስጦ ከም ዘላያ ትረአ። ሓደ መኪና ግን ብቁልጡፍ ናፍቲ ንሳት ኣትወሉ ዘላ ጽርግያ እናበረረ ይመጽእ ነበረ። ኣብዚ እዋን ሓደ መንእሰይ ንጀሲካ ሕቑፍ ኣቢሉ ብሓይሊ ብምጉታት ንጀሲካ ካብቲ ሓደጋ ከድሕና ይውስን። እዚ ሁሉ ዝረአ ዘሎ ብካሜራ ድሕንነት ክቕረጽ ብምኽኣሉ እዩ። ይኹን እምበር ጀሲካ ካብ ሞት ንዘድሕና ዳንኤል ዝተባህለ መንእሰይ ብምኽሳስ ኣብ ሕጊ ከም ዝገተረቶ ተሰሚዑሎ። ክሲ ጀሲካ ንምንታይ ኣድሒነኒ ዘይኮነስ ንምንታይ ብዘይፈቓደይ ኣካላተይ ይሕዘኒ ዝብል ምዃኑ ድማ ተገሊጹሎ። ጠበቓ ጀሲካ በወገኑ ነቲ ጉዳይ ብውልቃዊ ደንበር ፐርሰናል ባውንደሪ ዝብል ሓረግ ብምምዛዝ ጀሲካ ብዘይፈቓዳ ኣካላታ ተተንኪፋ እያ ብምባል ክሲ መስሪቱ እዩ። ብቐንዕና ሰብኣዊ ተግባር ዝፈጸመ ዳንኤል ጸታዊ ጥቃት ኢኻ ፈጺምካ ተባሂሉ ተኸሲሱ ኣብ ቲክቶክ ሓዊሱ ኣብ ካልኦት ማሕበራዊ ሚድያታት ኣዝዩ መዘራረቢ ኮይኑ ይርከብ። ዝኸበርኩም ተኸታተልትና ነዝዕለት ዝሓዝናዮም ዜናታት ዛዚምና ስለ ዝተኸታተልኩምና ኣዝና ኢና ነመስግን። በብዘለኹምዎ ሰላም ክትኮኑ ተመኒና ሰናይ ግዜ